እዙ راديو إيرنا ድምጽ ራዲዮ ኤረና እዩ። ዕለታዊ ዜና ኣብ ገዛእ ሜዳ ብናሚብያ ክልተ ብሓደ ዝተሳዕረት ሃገራዊት ጋንታ ኩዕሶ እግሪ ኤርትራ ሎሚ 10 መስከረም ኣብ ናሚብያ ናይ መልሲ ግጥም ከተካይድ እያ። እታ ሃገራዊት ጋንታ ኣብቲ ኣብ ከተማ ዊንድሆክ ስታድየም ሳም ኒዮማት ተኻየደ ግጥም ካብ ሽወደን ሱዳንን ካልኦት ሃገራት ዝመጹ ኣብ ወጻኢ ዝምቕማጦም 14 ተጻወትቲ እኳ እንተጸንበረት እቶም ኤርትራ ዝምቕማጦም ተጻወትቲ ግና ናብ ናሚብያ ክገሹ ዋሕስ ከም ዘድለዮም ምስ ኩዕሶ እግሪ ቅርበት ዘለዎም ወገናት ንሬድዮ ኤረና ሓቢሮም። ኤርትራውያን ተጻወትቲ ኩዕሶ እግሪ ናብ ናይ ወጻኢ ሃገራት ግጥም ኣብ ዝገሽሉ ዋሕስ ክሕተቱ ከም ንቦር ተወሲዱ እዩ ዝበሉቶም ወገናት ልዕሊ 100,000 ነቕፋ ወይ ድማ ዋንነት ገዛን ትካላትን ከም ዋሕስ ከም ዘቕርቡ ይጠቕሱ። ብኣግማል ቀይሕ ባሕሪ ትፍለጥ ሃገራዊት ጋንታ ዋላ እኳ ተጻወታ ብዋሕስ ዝገሹ እንተነበሩ ካብ ምህዳም ግና ዝገጥኦም ኣይነበረን። ኣብ ጥቅምቲ 2015 ኣብ ቦትስዋና ድሕሪ ዘጋጠመ ህድማ መላእ ኣባላት ሃገራዊት ጋንታ ኤርትራ ግና እታ ጋንታ ካብ ዞባዊ ይኹን ኣህጉራዊ ግጥማት በኺራ ጸኒሓ። ድሕሪ 4 ዓመታት ድማ ሎሚ ንፈለማ እዋና ናብ ናሚብያ ገይሻላ። እዛ ሃገራዊት ጋንታ ካብ ነቲ ዝነበራ ናይ 2 ብሓደ ስዕረት ኣሕውያ ብ2 ሸቶ ጸብለልታ ተዓዊታ ናብ ዝቕጽል ናይ መጻረዪ ዙርያታት ክትሓልፍ ዘሎ ትጽቢት ንላዕሊ ህድማ ተጻወቲ ከየጋጥም ዝብል ስጋኣት እዩ ዓብሊሉ ዘሎ። ኤርትራ ብ4 መስከረም ኣብ ሜዳኣ ኣብ ቅድሚያ ሸሓት ደገፍታ ዘረኣየቶ ትሑት ብቕዓትን ስዕረትን ውፅኢት ናይቲ ን4 ዓመታት ካብ ዞባውን ኣህጉራውን ግጥማት ምውኳራ ምዃኑ ኣቐዲሙ ተገሊጹ እዩ። ሕቡራት ሃገራት ኤርትራ ንእትርከበን 8 ሃገራት ናይ $75 ሚልዮን ህጹጽ ምወላ ክገብር ምዃኑ ኣብ ዘውፅኦ መግለፂ ፍሊጡ። ቤት ጽሕፈት ሕቡራት ሃገራት ኣብ ምውሃድ ሰብኣዊ ጉዳያት ዝሓለፈ ሰሙን ኣብ ዘርግሖ መግለጺ እተን ተረባሕቲ ናይዚ ህጹጽ ምወላ ዝኾነ ሃገራት ኤርትራ፣ ሱዳን፣ ማሊ፣ ቡርኪና ፋሶ፣ ካሜሩን፣ ባንግላዴሽ፣ ኣፍጋኒስታንን ቬንዙዌላን እየን። እቲ ምወላ ህይወት ኣብ ምድሓን ዘገድሱ መድሃኒታትን ክታበትን ብጥሜትን ዓጸቦን ዝተጠቕዑ ቆልዑ ዝውዕል ማእዛዊ መግብታትን ኣብ ቀረባት ማይ ኣብ ዝኣመሰለ ህጹጽ መደባት ክውዕል ምዃኑ እቲ መግለጺ ይጠቅስ። ውድብ ሕቡራት ሃገራት ኣቐዲሙ እውን ኣብ ቅልውላው ንዝርከባ ሃገራት ዓለም ዝውዕል ናይ $125 ሚልዮን ህጹጽ ምወላ ሰሊዑ እዩ። እዘን ተጠቐምቲ ናይዚ ህጹጽ ምወላ ዝኾና ኤርትራ ትርከበን ሃገራት ብሰንኪ ዘይበቕዖ ምሕደራ መንግስቲ ሰብ ኣምጽኦን ተፈጥራዊ ሓደጋታትን ንዝተፈላለየ ሰብኣዊ ቅልውላው ዝተቐልዓየን። ብሚኒስተር ጉዳያት ወጻኢ ሳምሕ ሽክሪ ዝምራሕ ላዕለዋይ ልኡኽ ግብፂ ናብ ሱዳን ምብፅሕ ኣካይዱ። እቲ ልኡኽ ብሶኒ 9 መስከረም ካርቱም ኣብ ዝኣተወሉ ምስ ቀዳማይ ሚኒስተር ዓብደላ ሓምዶቕ ፕሬዚደንት መሰጋገሪ ጀነራል ዓብዱልፈታሕ አልቡርሃንን ሚኒስተር ጉዳያት ወጻኢ ኣስማ መሐመድ ዓብደላን ብምርኻብ ኣብ ህሉው ኩነታት ዝምድና ክልቲአን ሃገራት ተመያይጡ። ምስ ስርዓት አልበሽር ሓርፋፍ ዝምድና ዝጸንሖ መንግስቲ ግብፂ ምስ ሓድሽ መንግስቲ ሱዳን ሓድሽ መድረኽ ዝምድና ክምስርት ከም ዝደልዩ ዝገልጽ። ግብፅን ሱዳንን ብዘይካቲ ዋንነት ናይቲ ኣብ ዞባ ሓላይብ ዝርከብ ገማግም ባሕሪ ዘጠቓለለ ሰፊሕ ገባቢታት ብኣጠቓቕማ ናይል እውን ክሰሓሓባ ምጽንሕን ዝፍለጥ እዩ። ሓድሽ መንግስቲ ሱዳን ኣብዚ ንዝምድና ክልቲአን ሃገራት ወሳኒ ዝኾነ ጉዳያት እንታይ ዓይነት መርገጺ ከም ዝሓዘ ዝተፈልጠ ነገር እኳ እንተዘየለ ዑደት ሚኒስተር ጉዳያት ወጻኢ ግብፂ ናብ ካርቱም ኣብዚ ነጥብታት እዚ ዘተኮረ ምዃኑ ዲፕሎማሰኛታት ይጠቕሱ። ግብፂ ድሕሪ ምዕላው ስርዓት አልበሽር ስልጣን ንዝሓዘ ወተሃደራዊ ባይቶ ደገፈን ካብ ዝሃባ ቀዳሞት ሃገራት እያ። ዜና أبزي في الصم. إذاعة إيرنا الدولية صوت أريتري مستقل. راديو إيرنا ناصا دمص إيرتراويان. دغماي سلامتنا يبصحكم زي خبركم سمعتنا. أبز غنيات زي أبها قرنا أفريقيا كل تعبيت نجارات تخسيتو كنيلو. أتقدماي أبدوب أفريقيا زقات أمه سلوات عتنياتات وي زينوفوبيا زنكلو نعبن عقرقرن كخون كلو أتي كلايكا حلفت مرح زيمبابوي نبر روبرت موغابيو كلتو زعباتاتكا ببمخنياتو أزرارابي كوينو غنيلو أتي بتسلو وصاتنياتا زمخنه بدغنتن شغلت ألبونتن زتماررو تسلمت دوب أفريقاوين زنكلو هيوتن نبرتن زعنوي نعبن عقرقرن أغالبو ملع علم سيحبولو
ንምዃኑ ኣብ ጫፍ ጽንፊ ጽቡቕ ተስፋ ብትርከብ ደቡባዊ ክፋል ኣህጉርና ኣብ ዶብ ኣፍሪቃ ዝተኸስተ ብጽልእ ስደተኛታት ዝምኽነ ዕግርግር እናዕብን ንዓና ንኤርትራውያን እንታይ የገድሰና ዝብል ሕቶ ክለዓል ይኽእል እዩ። እቲ ፍጻሜ ብኽልተ ነገር ንዓና ኣገዳሲ እዩ። ቀዳማይ ኣብቲ ሃገር በሽሓት ዝቝጸሩ ዜጋታት ኣለውና። ምኽንያቱ ኤርትራዊ ከም ሎሚ ገይሩ ኣብ ፈቐደኡ ኣይተበታተነን። ስለ ዝኾነ ኣብተን ብጽልኢ ወጻእተኛታት ተሓሚሰን ዝቐነያ ከተማታት ሃገር ህዝቢ ኣለና። ስለ ዝኾነ ብዜጋታትና ንኣሕዋትናን ክንሓምምን ክንጭነቕን ግድን እዩ። እቲ ኸልኣይ ስለምንታይ እዮም እቶም ባዕሌታዊ ኣድልዎን ልዕልና ጸዓዱን ንነዊሕ ዓመታት ዝተገፍዑን ዝተረግጹን ጸለምቲ ዶብ ኣፍሪቃውያን ንኸምኦም ዜጋታት ካልኦት ሃገራት ኣፍሪቃ ዝጸልኡን ዘሳድዱን ዘለዉ ዝብል ሕቶ እውን ክንፈልጦን ክንምልሾን ኣገዳሲ እዩ። ምኽንያቱ ካብ ነፍሲ ወከፍ ጽቡቕን ሕማቕን ክስተት ትምህርትን ተመክሮን ስለ ዝርከብ። እቲ ብምኽንያት ዘለኣለማዊ ዕረፍቲ ፕረዚደንት ነበር ሮበርት ሙጋቤ ዝለዓል ዛዕባ እውን ከም ህዝብን ሃገርን ክንልብመሉን ክንሓስበሉን ዘይሕግዘና ብዙሕ ምህሮ ኣለዎ። ስለዚ እምበር ናይሎም መደብ ኤርትራን ከባቢያን ኣብዚ ጉዳይ እዚ ከተኩር መሪጹ ዘሎ እሞ ሓቢርና ንከታተል። ኤርትራን ከባቢያን ኣብ ማዕከናት ዜና ዓለም ንፍትሒ ዝተቓለሱ ፍትሕን ከራኽሱ። ታሪኽ ከም ዝነግረናን ከም ዝምህረናን እዛ ናይ ዘበናት ዕድመ ዘሎ ኣህጉር ኣፍሪቃ ኣብ ኣጋሚ ወዳእታ 19 ክፍለ ዘበን ኤውሮጳውያን ገዛእቲ ኣብ በርሊን ብዝሰኣልዎን ብዝኣምምዎን መግዛእታዊ ውዕላትን ዶባትን እያ ኣብ ዝተፈላለያ ሃገራት ተጐዛዝያ። እቶም ነዊሕ ዓመታት ንመግዛእታዊ ጐበጣን ወራርን ክምክቱ ዝጸንሑ ኣሕዛብ ኣፍሪቃ ኣብ ልዕሊ ገዛእቶም ብተባዕ ቃልሶም ብዝፈጠርዎ ሓያል ጸቕጢ ኣብ ምውዳእን ምጅማርን እንስሳታት ናጽነቶም ክገናጸፉን ከለዉ ነቲ ብሓይሊ ዝተስገደደ ዶባት ከም ቅቡል መስመር ወሲዶም ንመግዛእታዊ ውዕላትን ስማዓትን ርዒሞም ተቐቢሎሞ። ሕማቕ ኣጋጣሚ ኾይኑ ግን ኤርትራውያን መሰል ናጽነትና ተነፊግናን ሓያላን ዓለምና ንፖለቲካዊ ረብሖኦም ብምቕዳም ባዕሎቕ ምስ ጎረቤትና ኢትዮጵያ ምስ ስርዓት ሃይለ ስላሴ ብፌደራላዊ ውዕል ኣብ ዘይምውቕ ሓዳር ቆሪኖምና። እቲ ፌደራላዊ ውዕል ምስ ፈረሰን መሰልና ምስ ተጋሰን እዩ እምበኣር ኢሳያስን መሳትኡን ኣርካናት ኤርትራውያን ዝርከብዎም መንእስያት ስሳታት ተቃውሞ ወለዶምን ኣያታቶምን ተኸቲሎም ሰውራ መሪሖም ን30 ዓመታት ተቓሊሶም ናጽነት ዘረጋገጹ። ኢሳያስ ምስ ማንዴላን ሙጋበን ኣብ ዝርእስቲ እዚ ዝተጠቕሰሉ ምኽንያት እምበኣር ከም ክልቲኦም መሪሕ ቃልስን መሰልን ስለ ዝነበረ እዩ። ስለዚ ዶብ ኣፍሪቃ ኮነት ናይ ቀደም ሮዴሽያ፣ ዳሕራይ ዚምባብዌ፣ ኤርትራ ኮነት ኢትዮጵያ፣ ሃገራት ሰሜን ኮነ ደቡባዊ ክፋል ኣፍሪቃ ኣብ ምዕራብን ምብራቕን እታህጉር ዝተደኮና ሃገራት ብምልአን ብመግዛእታዊ ድሕረ ባይታን ዶባትን እየን ከም ሃገራት ቆይመን። እምበር እዞም ኣበርእስትና ዘለዓልናዮም ዘለውን ዝሓለፉን መራሕቲ ኔልሰን ማንዴላ፣ ሮበርት ሙጋበን፣ ኢሳያስ ኣፈወርቅን በብወገኖም ንናጽነትን ክብረትን ንሰብኣዊ ሓርነትን ማዕርነትን ተቓሊሶም እዮም። ይኹን እምበር ብዘይካ ኔልሰን ማንዴላ ኩሎም በቲ ዝጀመርዎ ኣይቀጸሉን። ድሕሪ መሪሕነት ፕረዚደንት ማንዴላ ስልጣን ዝተረከቡ ጸለምቲ ዶብ ኣፍሪቃውያን ከምቲ ማንዴላ ዝባሃጎን ዝሓለሞን ኣይሰርሑን ዝብል ክስን ጥርዓንን ብዙሕ እዩ። እዚ ሕጂ ኣብ ከተማታት ሃገር ዝተኸስተ ብጽሊ ወጻእተኛታት ዝምኽነ ዘሎ ዕግርግር ንነዊሕ ዘበናት ብዝተረተ ድኽነትን ድሕረትን ዝተላዕለዩ ይብሉ ፖለቲከኛታት እትዞባ። ዶብ ኣፍሪቃ ባዕሌታዊ ኣድልዎ ትልለ ናይ ጻዕዳን ጸሊምን ፍልልይ ዘለዋ ገፊሕ ናይ ሃብትን ድኽነትን ዝረኣየላ ግን ከኣ ግቡእ ምቕራሐ ጸጋታት እንተዝህልዋ ኣኽል ታርፍ ሃብቲ ዘለዋ ሃገር እያ። መንቀሊ ናይዚ ሕጂ ዝተኸስተ ናዕቢ ግን እንታይ እዩ? ኣብ ዝሓለፈ ሰሙን ኣብ ከተማ ዮሃንስበርግ ሓደ ዓቢ ህንጻ ተቓጺሉን ፈሪሱን 3 ሰባት ድሕሪ ምቕታሎም በንጽርጽሮት ጀሚሩ ናብ ዝተፈላለየ ከባቢታትን ከተማታትን ከም ዝለሓመ እዩ ዝግለጽ። እቲ ቐንዲ ምኽንያትን ጠንቀን ግን ዘይምዕሩይ መነባብሮን ሕሱም ድኽነትን ዝፈጠሮ ቅልውላው እዩ። ምንካይ ድኽነትን ዘይምዕሩይነትን ንምዕባለ ዶብ ኣፍሪቃ ካብ ዝሓለኹ ነገራት እዮም። ጸለምቲ ደቀባት ብመሪሕነት ኔልሰን ማንዴላ ኣብ 1994 ብዴሞክራስያዊ መንገዲ ስልጣን ኣብ ዝሓዝሉ መላእ ህዝቢ ኣብ ድኽነትን ድሕረትን እንከሎ
ዴሞክራሲ ክዓብን ክዕምብብን ኣይክእልን እዩ ብዘይ መሬት ከነልምዕ ኮነ ከነድምዕ ኣይንኽእልን ብዘይ ማይ ከነፍሪ ኾነ ክንፈርውን ኣይንኽእልን ስለ ዝኾነ መንግስቲ መነባብሮ ዜጋታት ንኸመሓይሽ ኣድማዕ ስራሕ ክሰርሕ እዩ ብዝብል ጭርሖ ዝነቐሉ ደቀባት ከምቲ ዝሓለምዎ ኣይሰገሙን ከምቲ ዝበልዎ ንክኸውን ስራሕን ሸቕለትን ክፍጠር ጸጋታት ሃገር ብዝግባእ ክመቕራሕ ኣብ መንጎ ሃብታማትን ድኻታትን ዘሎ ጋግ መነባብሮ ክጸብብ እቶትን ኣፍራይነትን ክዓቢ ማሕበራዊ ውሕስነት ከረጋገጽ ነይርዎ ኣብ ዘመነ ማንዴላ መንግስታዊ ወጻኢታት ዜጋታት ብምንካይ መነባብሮኦም ንምምሕያሽ ናጻ ኣገልግሎት ሕክምና ናጻ ኣገልግሎት ትምህርቲ ንኣረጋውያንን ህፃናትን ንወታዊ ደገፍ ቀረብ ኣባይትን ሓገዝ ክራይ ገዛን ማይን ኤሌክትሪክን ጽሬት ኣከባብን ብስማዊ ክፍሊት ክቐርብ ፈትዩ ነይሩ ኣብቲ ዝቐጸለ ምሕደራ ግን ብኸምቲ ዝጀመሮ ኣይቀጸለን ዋላ እኳ ንነዊሕ ዓመታት ዝሰረቱ ድኽነትን ድሕረትን ኣብ ሓጺር እዋን ክሕከኹ እንተዘይከኣሉ ዝምስገን ምምሕያሽ ክግበር ይከኣል ነይሩ እዩ እንተኾነ ኣብ ምሕደራ ውልቀ ሰብ እሞ ኸዓ ከም መራሕ ሃገር ዓብ ተራ ኣለዎ ዝበሃል ደቡብ ኣፍሪቃ ምስክር እያ ድሕሪ ማንዴላ ስልጣን ዝሓዙ መራሕቲ ሃገር ኣይተመስገኑን ብግቦን ብልሽውናን ብስኑፍ ምሕደራን ግዕዘይን ተቖማጢዖም ብህዝቦም ተጸሊኦም እዮም ካብ ስልጣን ተኣልዮም እዚ ሕጂ ንዜጋታትና ዝህድድን ዝሃድድን ዘሎ ብጽላት ወጻእተኛታት ዝምኽነ ዝምታን ዘረፋን ከኣ መርኣያቲ ዘይብቑዕ ምሕደራዩ ይብሉ ነበርቲ ሃገር መሰኻክርኒ ዓይኒ ንፍትሒ ተቓሊስካ ፍትሒ ክደቁስን ከተራኽስን ይቕረ ዘይበሃሎ ገበን እዩ ዝበሃል እምበኣር ከምዚ ምስ ዘጋጠም እዩ ሙጋበን ኢሳያስን እውን ነፍሲ ወከፎም ዝምዘንሉ መዳይ እኳ እንተለዎም ክልቲኦም ፍትሒ ከረጋግጹ ተቓሊሶም ከብቅዑ ድሕራይ ዓዳእትዮም ስልጣን ምስ ተቖጻጸሩ ንኹልቲ ኣብ ቃልሲ ናጽነት ዝኣተውዎ መብጻዕታት ጠሊሞም ሕድሪ ስለ ዝረገጹ ብህዝቦም ካብ ዝተጸልኡን ዝተናዕቑን መራሕቲ እዮም ትማል ዓርቢ ሕልፈት ሮበርት ሙጋቤ ምስ ተነግረ ውሑዳት ኣብ ስልጣን ዘለዉ ኣብ ቃልሲ ሓርነት ሓቢሮሞ ዝነበሩ ከም ጅግናን ሃገራዊ ቦን ክገልጽዎን ከለዉ እቶም ንኣሽቱ ግና ሕድርን መብጻዕን ስዋኣት ተቓለስቲ ዚምባብዋውያን ዝጠለመ ረጋጽ ሕድሪ እዩ ክብሉ ገሊጾምዎ ኣብ ዓለም ከቢርካ ክትሓስር ተፈቲኻ ክትጽላእ ተኸቢርካ ክትናዓቕ ሕሱም እዩ ካብዞም ኣብ ኣርእስትና በቢ ምኽንያቶም ዝጠቐስናዮም መራሕቲ ኸኣ ከም ኔልሰን ማንዴላ ተኸቢሩን ተሓፊሩን ብደቡብ ኣፍሪቃውያን ጥራይ ዘይኮነ ብመራሕቲ ዓለምን ህዝቢ ዓለምን ከም ሰንደቕን ትእምርትን ኣፍሪቃ ከቢሩ ዝሓለፈ መራሕ የሎን ሓሊፉን ኣይተረፈን በቲ ሒደት መራሕቲ ጥራይ ዝገበርዎ ሰናይ ተግባር በቲ ዘርአዮ ትሕትናን ሕድገትን በቲ ንህዝቡን ዓለምን ዘርአዮ ፍቕርን ኣኽብሮትን ድሕሪ ሕልፈቱ እውን ብቐጻሊ ክዝከርን ክኽበርን ይነብር ኣሎ ኔልሰን ማንዴላ ምስ ተቓለስቲ ደቡብ ኣፍሪቃውያን ብጾቱ ልዕልና ጸዓዱን ዓሌታዊ ድልዎን ምስ ዝቃወም ሃገራዊ ሰልፊ ንናጽነት ወይ ኤንሲ ኣብ ቅድመ ግንባር ተሰሊፉ ብትብዓት ካብ ዝተቓለሱ ጽኑዓት ሃገራውያን ሓርበኛታት እዩ እቲ ፍትሕን ማዕርነትን ምዕሩይ ዝርግሐ ጸጋታትን ዝጠልብ ሃገራዊ ቓልሲ ብዕብለላ ጸዓዱ ተደቒሱ ተቓለስቱ ከመሸበርትን ዘረግቲ ሰላምን ተቖጺሮም ብዙሕ ሰብኣዊ ዓመፅን ግህሰትን በጺሕዎም እዩ ብዙሓት ካድራት ትግንባር ከኣ ከም ማንዴላ ን27 ዓመታት ኣብ ኣብያተ ማእሰርቲ ደሴት ሮቢን ከቢድ ህይወት ሕሊፎም ገሊኦም ህይወቶም እውን ሓሊፉ ገሊኦም ከ ኣብ መወዳእታ እቲ ዝሓሰብዎ ስሊጦም በቓልሶም ህዝባዊ ስልጣን ተረኪቦም ህዝባዊ ግንባር ነታሪኽን ተመክሮን ሰውራታት ዓለም እንተላይ ንቓልሲ ደቡብ ኣፍሪቃውያን ኣንጻር ዓሌትነት ከም ኣብነት እዩ ዝከታተሎ ነይሩ እቲ ማንዴላን ኣብ ደሴት ሮቢን ዘሕለፎ ዘይፍትሓዊ ማእሰርትን በዓልቲ ቤቱ ዊንን ተቓለስቲ ብጾቱን ዘጋጥሞም ዝነበረ ወፃዕን ዓመፅን ብምኹናን ኣብ ጐድኒ ውፅዓት ተቓለስቲ ደቡብ ኣፍሪቃውያን ኣሕዋት ደው ኢሎም በዚ መዳይ ከኣ ኩሎም ምእንቲ መሰልን ሓርነትን ዝቃለሱ ውፅዓት ምእንቲ ፍትሕን መሰልን ዝጋደሉ ሓይልታት ናይ መትከል መሓዙት ምንባሮም ዝተፈላለየ መዘክራት ትግንባር ሰኒድዎ ኣሎ ማንዴላ
ን27 ዓመታት ኣብ ማሕዩር ደሴት ሮቤን ኢሳያስ ኣብ በረኻታት ኤርትራ ን30 ዓመታት ሙጋበ ኸዓ ንኣስታት 10 ዓመታት ኣብ ማእሰርቲ ሓያሎ ዓመታት ከዓ ኣብ በረኻታት ሮዴሽያ ብዕብለላት ጸዓዱ ዝንፈጎ መሰል ዜጋታት ንምኽባር ብዕድቂ ተቓሊሱ ተዓዊቱ ዚምባብዌ ናጽነት ኣውጃ እንተኾነ እቲ ኣፍሪቃዊ ሃገራዊ ሕብረት ዚምባብዌ ኣፍሪካን ናሽናል ዩኒየን ወይ ዛኑ ዝስመ ውድብ መሪሑ ንህዝቢ ዚምባብዌ ካብቲ ኣጋጢሞ ዝነበረ ዕብለላት ጸዓዱ እናጊፉ ሰላምን ርጋእትን ኣውሒሱ ንህዝቢ ዚምባብዌ ናብ ጎደና ምዕባለ ክመርሕ ትጽቢት ዝተገብረሉ ኣብ ሓደ እዋን እውን ዘተስፉ ዕማም ዝፈጸመ ሙጋቤ ካብ ግዜ ናብ ግዜ ብስልጣንን ዋንነትን ሰሲዑ ፍጹም ምልኪ ብምስራቱ ልክዕ ከም ኢሳያስ ብህዝቡን ማሕበረሰብ ዓለምን ከም ጠላም መብጽዓ ሰማእታት ተጸሊኡን ተናዒቑን እዩ። ጉዕዞ ፕረዚደንት ኢሳያስን ሙጋበን ዘይከም ጉዕዞ ኔልሰን ማንዴላ መንገዲ ጥፍኣትን ዕንወትን እዩ። ስለ ዝኾነ ኻዮም እዞም ሰባት ብፍላይ ከዓ ሙጋቤ ዚምባብዌን ኢሳያስ ኤርትራን ብምልክን ዓፈናን እናኽዝከሩ እቲ ስልጣን ነጺጉ ፍቕሪ ህዝቢ ዘቐደመ ማንዴላ ግን ከም ሰንደቕን ኮኸብን ሃገሩን ዓለምን ንዘለዓለም ዝዝከርን ዝኽበርን ክብሪ ተኺሉ ሓሊፉ። ፕረዚደንት ሙጋቤ ኣብ 6 መስከረም 2019 ኣብ መበል 95 ዓመቱ ክሕከመሉ ኣብ ጸንሐ ሆስፒታል ኣብ ሲንጋፖር ብሕማም ምማቱ ፕረዚደንት ምናንግዋ ብትዊተር ንህዝቢ ዚምባብዌን ዓለምን ሓቢሩ። ምናንግዋ ሓደ ካብቶም ቀንድን ገበርትን ሓደግትን ሚኒስተራት ኣብ ስርዓት ሙጋቤ ኮይኑ ኣብ ሓደ እዋን ምስ በዓልቲ ቤት ፕረዚደንት ሙጋቤ ግሬስ ሙጋቤ ተሳሒቡ ናብ ዶብ ኣፍሪቃ ሃዲሙ ድሕሪ ምጽናሕ ሰራዊት ምክልኻል ሃገር ነታ ናብ ሕማቕ ጎደናት ትጓዓዝ ዝነበረት ዚምባብዌ ንምድሓና ሰላማዊ ዕልዋ ኣካይዱ ንሙጋቤን ስድራ ቤቱን ኣብ ናይ ቤት ማሕዩር ምስ ዳጎኖም እዩ ስልጣን ክርከብ ተመሊሱ። ሕጂ ፕረዚደንት ምናንግዋ እታ ቐንዲ ጸገም ግሬስ እምበር እቲ ሽማግለ ሙጋቤ ይኮነን ኢሉ ዝኣምን ጐራሕ ፖለቲከኛ ነቲ ብህዝቢ ተፈትዩ ዝተጸለ ተኸቢሩ ዝተናዕቀ ኣብ እርጋኑ ዝዓነወ ገዲም ተጋዳላይ ናጽነት ሃገራዊ ሓርበኛ ሰይምዎ። ይኹን እምበር ከምታ ተዓዋቲት ሽልማት ደራሲት ሮዛ ትሻማ ሞት ሮበርት ሙጋቤ ሩፍታዩ ብሞቱ ብዙሓት ከም ዝኸማይ ኣፍ ልቦም ዝጥብጥቡ ከም ዘለዉ ርግጸኛየ ዝበለቶ ዝብሉ እውን ብዙሓት እዮም። ጽባሕ ንጎኸ ዜጋታት ኤርትራ ኣብ ሕልፈት ኢሳያስ እንታይ ኮን ይብሉ ይኾኑ ዝብል ሕቶ ኣብ ሓንጎል ብዙሓት ዝመላለስ ክኸውን ይኽእል እዩ። ግን እቲ ምላሽ ሰብ ብግብሩን ስርሑን እዩ ዝፍረድን ዝኽበርን። ብሰናይ ተግባሩ ክምጎስ ብግናይ ተግባሩ ኸዓ ክውቀስን ክኽሰስን እዩ። እቶም ሞት ሙጋቤ ሩፍታን እፎይታን ዝሃቦም ዜጋታት ዚምባብዌ ኣብ ዘበነ ሥልጣኑ ዝተገፍዑ፣ ዝተሳቐዩ፣ ዝተረግጹ፣ ዝተዓመፁ፣ ዝተሰዱ፣ ዝተኻሕዱ እዮም። ኣብ ኤርትራ ግዳህ ክንደይ ኣሽሓት ዕረማይት ኣሽሓት ክንዲ ብዝሕቲ ሃገር ሚልዮናት ግዳይ ምልካዊ ምሕደራ ስርዓት ኢሳያስ ዘይኮኑ ክንደይ ዘይተቐንዘውን ዘይነብዑን ክንደይ ዘይተሰዱን ዘይተኻሕዱን ክንደይ ኣዴታት ወሊደን ዘይመኽና ክንደይ ሰብ ሓዳር ሰብኡተን ዘይሰኣና ክንደይ ቈልዑ ዘይዘኽተሙ ክንደይ መንእስያት ከዘይተጠልሙ ክንደይ ዘይተሰዱ ኣብ ጉዕዞ ስደቶም ዘይተቐትሉን ዘይተሓርዱን ክንደይ ከብ ሰሃራ ክንደይ ከብ ባሕሪ ዘይጠፍኡ እሞ ኸዓ ኣብ ሊብያ ኤርትራውያን ሞይቶም ገለ ተባሂሉ ንምዃኑ እቶም ሰባት እንታይ ክገብርዮም ናብኡ ኸይዶም ተባሂሎም በቃጫጭ ብስሓቕ ዝለዓሉ መንእስያትሲ ብሕልፈት ብዱዕ መራሒኦም እንታይ ክብሉ እዩ እቲ ትጽቢት? ወዲ ሰብ ነባሪ ስለ ዘይኮነ እንተነውሐ ከም ዕድሞ ሙጋቤ ኣብ 9 ስለ ዘበቅዕ እቲ ዕድመ ዝሃቦ እቲ ዝበሃል ክርአዩ ነዚ ሕጂ ዝተባሃለ ምስክርነት ክህበሉ እዩ። ንኤርትራን ኤርትራውያንን ስለ እቲ ጽንዓቶም ስለ እቲ ጽረቶምን ምስጋና ይግብኦም እዩ። ኤርትራ ኸዓ ብዘይ ጥርጥር ጽባሕ ንጎ ክትሓውያ። إذاعة الرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ዝኽሪ እታ ጸላም መዓልቲ ብዶክተር ሞጎስ ያዕቆብ
ካብ ካናዳ ሬድዮ ኤረና መዓልቲ ንመዓልቲ ተኪዩ ሰሙን ናብ ወርሒ ተጠቕሊሉ ዓመት ብዓመት እናተበቆፀ ጀጋኑና ካብ ዝሕየሩ እንሆ 19 ዓመት ኮይኑ ብዘይ ፍርዲ ብመላኺ ስርዓት ኢሳያስ ብርግጽ ኣብ ጸልማት ግቡእ ኣተሓዛ ዘይብሉ ኩነት ብሕልናኻ ክትሓስቦ ወደይ ፍጡር ወዲ ኣዳምዶ ክንድዚ ይጭክን ዘስደምም እኮዩ ዘብል ኩነታት እዩ ኣብ ሃገርና ግና ኩሉ ዘይንቡር ከም ንቡር ስለ ዝወሰድናዮ ምግራም ይኹን ምድንጋጽ ገዲፍናዮ ነቲ ዘይሰብኣውነት ከም ቅቡል ጌርና ወሲድናዮ ሃገራት ንሕቲ ዕቑባና ተቐቢለን ልዕሊ ዝግባአና ሓልዮት እናሃባና እሞ ድማ በቶም ዝተኣስሩ ወገናትና ንሕና ድማ ክንድፍረ ኣድሪ ትኸውን ውን ድንጋጸ ዘይብልና ኣቤት በለጽ ዘብል እዩ እዚ ገጢምና ዘሎ ካብ ልብና ምድንጋጽ ሓሊፉ ናብ ቁጥዐ ሰጊሩ ዲክታተር ቦንቂሩ ክምሑ እዩ ዝግብኦ ነይሩ እቲ ኣዝዩ ዘገርም ብሳተላይት ተሓጊዙ ዓለማዊ ናይት ኦፍ ፕሪዝንስ ዝተባህለ ትካል 38 ቤት ማእሰርቲ ከም ዘሎ ይሓቢሩ እቲ ዘይፍለጥ ድማ ካብኡ ከም ዝበዝሕ ምግማቱ ዘጸግም ኣይኮነን ኣብ ጸብጻብ አልጀዚራ ኣብ 19 መጋቢት 2019 ፈነወ ስዑድ ዓረብ እትውንኖ ኣብ ከባቢ ዓሰብ ኣብ 400 ትርቢዒት ንየመናውያን ዘሳቒ ምስጢራዊ ቤት ማእሰርቲ ከም ዘለውን እቲ ዜና ይሕብር ኤርትራ ናይ ስቓይ ሲኦል ምዃና እዚ ኣጉሊሑ ዝሕብር ሓቂ እዩ ኣብ ኤርትራ ቁፅሪ እስራት ንምፍላጥ ዝከኣል ኣይኮነን ምኽንያቱ ኤርትራ ናይ ሓበሬታ ጸላም ብምዃና ክንደይ እስር ኣሎ ኢልካ ክትፈልጥ ኣጸጋሚ እዩ ሓደ ንፈልጦ ሓቂ ግና ዝእሰር እምበር ኣብ መጋባእያ ቤት ፍርዲ ቀሪቡ ዝተፈርደ ወይ ድማ ዝተፈትሐ ዝሰማዕናዮ ዜና ከም ዘየለ እዩ ሕጂ ድማ እንሆ ዝእሰር ሰብ ተወዲኡ ናብ ምእሳር ቤት ትምህርትን ጥዕናዊ ትካላት ብማሕበራት ግብረ ሰናይን ቤተ ክርስቲያንን ዝመሓደር ይውረስ ኣሎ ዓመተ 2001 ንብዙሓት ስድራ ቤት ኤርትራ ብፍላይ ንስድራ ቤት ኣማኑኤል ካብተን ጸሊም ስምብራት ገዲፈን ክሳብ ሕጂ ኣብ ሰንፈላል ዘእተወት ተካል ዘበን ክትበሃል ትኽእል ወርሒ ናሓሰ 2001 ኣደ ማኑኤል ኣስራት ንቐብሪ መገዲ መንጉዳ ምስ 4 መቕረብ ቤተሰብ መኪና ሓደጋ ዘጋጠመሉ ኣደይ ኣብርሃ ጽዮን ብኸቢድ ተሃሪማ ኣብ ሃለፍታ ነበረት ኣማኑኤል ድማ በቲ ስራሕ ጋዜጣ በቲ ድማ ዕማም መንግስቲ ከሰላስል ዓሻ ጎልጎልን ሕትመትን ደሃይ ወላዲቱን ክገብር ዳርጋ ድቃስ ሲኢኑ ንኹሉ ኸዓምም ይጓየ ነበረ መጀመርያ መስከረም 18 2001 ድማ ጋዜጣ ብምዕጻወን ኣማኑኤል ኣብ ትርኣስ ወላዲቱ ኮይኑ ኣብ ትሕቲ ፈጣሪ ኣብ ፍጹም ሃለፍታ ዝነበረት ኣዲኡ ሓካይም ተኣምር ገይሮም ከድሕንሉ ይምሕፀን ነበረ እቲ ኩሉ ግዜ ብስሓቕን ወኻዕካዕን ዝፍለጥ ክሻቐል ክጭነቕ የእዳዉ ንድሕሪት ጠዊ ክርበጽ ኣዕሚቑ ከስተንፍስ ክትርእዮ ኣዝዩ ዘደንግጽ ብፍሽኽታ ሃብታም ገጹ ከሰለቢሱ ክትርእዮ ፍጹም ምእማን እዩ ዘጸግም ዝነበረ ሰንበት መስከረም 23 2001 ብስራሕን ሃልኽለኽን ሻቕሎትን ዝተወጠረ ሓንጎሉ ከዕርፍ ደቂሱ ዝነበረ ባብርዒ ቀዳም ንሆስፒታል ክንከይድ ተቋጺርና ነበርና ከም ቆጽረና ሰዓት 10 ንግሆ ኣቢለ ናብ ገዛ ማኑኤል ኣምራሕኩ ግን ህፃን ሩቤል ኣብ ኣፍ ደገ ተዓኒዱ ረኸብክዎ እሞ የዒንቱ ድማ ብብኽያት ተሓጺቡ ነበረ ዝኾኖ ክነግረና ሓተትክዎ ንድምፁ ብኽያት እናዓበሶ ፖሊስ መጺኦም ወሲዶሞ ኢዱ ድማ ብካቴና ኣሲሮሞ ክብል ነገረኒ ገዛባ እንዳሓበሻ ብኣምባጓሮ ምስ ካልእ ገበን ዝተኣሳሰር መንእሰያት ክእሰሩን ክፍትሑን ልሙድ ብምንባሩ ብዘይገለ ገበን ብጥርጣረ ተለኪሞም ዝእሰሩ እውን ብዙሓት ስለ ዝነበሩ ምዝ ዝተሓሓዝ ክኸውን ይኽእል ዝብል ግምት ነበረኒ ንሮቤል ድማ ኣበድክዎ ንበይነይ ንሆስፒታል ተጓዓዝኩ
ኣቦይ ኣስራት እውን ኣማኑኤል ደኣ ምስኻ ዘይመፀ ክብል ሓተተኒ ካልእ ህፁፅ ስራሕ ረኺቡሎ እሞ ናብኡ ተኣልዩ ክብል መለስኩሉ ኣብ ፍጹም ሃለፍታ ዝነበረት ወላዲት በኽሪ ውላዳ ደንጊዋ ዓይኖ ክትርኢ ዝበሃገት ብትሑት ድምፂ ኣማኑኤል ወደይ ንዓንባ ክትብል ተቕንዘው ነበረት ተዃሉ ውላዳ ከም ዝወሰዱላ ኣብ ሃለፍታ ዝነበረት ወላዲት ነብሳ ግዲ ነጊርዋ ኮይኑ በቲ ዘጋጠመ ሓደጋ ቆፎታት ሓንጎል ተሃስዩ ሰውነት ለሚሱ ፍጹም ትዝክሮ ነገር ኣይነበረን ደጋጊማ ትደሃዮ ግና ኣማኑኤል ጥራይ ነበረ ኣማኑኤል በቲ ዝነበሮ ብሉፅ ውፅኢት ትምህርቱ ምስቶም ደቡብ ኣፍሪቃ ዝብገሱ ተሓሪዩ ምንባር ይዝክር ፈታዊ ሰብ ለዋህን ለጋስ ዓርኪ ኩሉን ብምንባሩ ወኻዕኻዕ ዝፈቱ ሰብ እዩ ነይሩ ምስ ናይ ግዜ ሕፅረት ብጉዳይ ጉዕዞና በሰፊሑ ኸንዕልል ኣይከኣልናን ንዓይ ግና ካብ ዘይነበሮ ግዜ ፈሊለይ ናይ ቈልዕነት ዕርክነትና ጉጅም ኢለ ከስተማቕር በቓዕኹ ሓደ እዋን ይዝከረኒ ዝያዳ ክቐርቦ ክጥዕመኒ ኣርእስቲ ዕላል እውን ክህልወኒ በቲ ሓደ ሸነኽ ድማ ገለ ኣበርክቶን ተገበርኩ ኢለ ዓለባ ሳርየት እትብል ፈላሚት ጽሒፍቲ ጽሒፈ ምትእስሳር ወለዶታት ቃልስን ናጽነትን ምስ ጥምጥም ምኽባር ዶባትን እተዘንቱ ጽሕፍ ተሃብክዎ እንተ ተጸበኹ ግና እታ ጽሕፍቲ ድሃያ ጠፍአ ኣብቲ ብዙሕ ግዜ ንራኸበሉ ቦታ ኸይደ ረኸብክዎ ምስ ገለ ጀምዓ ወኻዕካዕ እናበለ ውትፍ በልክዎ እሞ ድሕሪ ሰላምታ ጽሑፈይ ዘይምሕታማ ቂር ከም ዝበለኒ ገለጽክሉ ምኽንያት ድማ ሓተትኩ ገንፂሉ ከንብብ ኣቐበለኒ ኣዝያ ተመሓይሻ ካልእ ጽሕፍቲ ኾይና ረኸብክዋ ነቢበ ድሕሪ ምውድአይ ድማ ዓይኒ ዓይኑን እናጠመጥኩ የቕሬታ ሓተትኩ ብዒንተይ ከዓ ምሕረት ብዝልምን ኣጠማምታ ተማሕፀንክዎ ማስያ ወይ ጭርቃን ከይዘንበኒ እናፈራህኩ ካብ ዝፈራህክዎ ኸይወጻኹ ያ ጀምዓ በለ ብዓውታ እናሰሓቐ ስማዕ ወዲ ቐሺ ብሓደ ስለ ዝዓበና ኣብ ሓደ ቤት ትምህርቲ ስለ ዝተምሃርና ብሓደ ግዜ ስለ ዝተመረቕና ናይ ሓባር ረዃሕ ኣለና እዚ ግና ሓደ ዓይነት ተውህቦ ኣለና ማለት ኣይኮነን ብስም ፈጣሪ ኣብ ከባቢ ጽሑፍን ስነ ጥበብን ገጽካ ተንከስ ከይትብል ኢሉ ገዘተኒ ድሓር ድማ ስነ ጥበብ ብልሓት እዩ ልክዕ ከም ፈንጂ እዩ ተሓሕዙኡን ኣቀማምጡኡን መዓስን ኣበይ ተቐምጦን ዘይፈልጥ ሰብ ክደፍሮ የብሉን ስለዚ ምስጢር ስነ ጽሑፍ ክትብርብሮ ብዙሕ አንብብ ብውሕዱ ሓሳብ ስለ ተመንጩ ግና ተስፋ ኣለካ ግዳ ብዙሕ ከተንብብ ኣለካ በለኒ ብድሕሪኣ ዝነበረት ሰሙን ሕታሙ ስነ ጥበብ ሃገርና ናበይ ገጹ እትብል ዓምዲ ከም ዝስዕብ ሕታም ሒዛ ደበኽ በለት ስነ ጥበብ ልክዕ ከም ነታጉየው ምጽማዱ ዘይመልኮ ኣይተንክፎ ስነ ጥበብ ማለት ፍሉይ ኬሚስትሪ ምቅማም ዘድልዮ ከም ፍሉይ ዲዛይን ቅዲ ክእለት ዝሓትት ቃላት ነዲቑ መዝንታት ደምካ ተንኪፉ ህርመት ልቢ ወሲቑ ቀልብኻ ሲሒቡ ነናሻዕ ከምዛ ፍቕሪ ፈለማ ዝሓዘካ ልብኻ መሲጡ ኣብ ባሕሪ ሓሳብ ዘጥሕል ኩነት እዩ ስነ ጥበብ ሃገራዊ ፍቕሪ ዘበራብር ንመልክዕ ንተፈጥሮ ዝማር ዕዋፍ ኣብ ርእሲ ሰብ ሰኺዑ ኣብ ሓንጎል ወዲ ሰብ ዱር ሰሪሑ ኣብ ሓጐስካ ሰሓቕ ዘመንጩ ኣብ ጭንቀትካ ኣንቢዑ ዘህድእ መለኮታዊ ሓይሊ ዘለዎ ጥበብ እዩ ብተወሳኺ ኣብ ዘይትፈልጦ ቦታ ኣርሒቑ ሃዋ ኣቢሉ ይወስድ ኪንዮ ማዕዶ 100 ዓመት ኣብ ታሪኽ መሊሱ ምስቶም ናይ ጥንቲ ሰባት ጉጅም ዘብል ሓያል መሳርሒ እዩ ሓደ መታዓቢተይ ምስ ስነ ጽሑፍ ከይተላለየ ያይ
መጽሓፍ እንዳስዋ ሓሲብዎ ከም ምልሊኽ ዓትዒትካ ጥዑም እናተባህለ ዝጭለጥ ወሲድዎ ይሕንጥጠልኩም እሞ ንሕትመት ድማ ይሰደለይ ግና ኣይኮነን ንሕትመት ምስተን ተቐዲደን ዝጓሓፋ ወረቐት ቅርፂ ይኹን ትሕሶ ሲኢነላ ኣብ ጁባይ ክሳብ ተጨራሪማ ትበሊ ሓስክዋ ነዚ ሰብ ድማ ካብ ኣንባቢ ናብ ጸሓፋይ ክሰጋገር መስርሕ ክኽተል ክምኽሮ ነይርኒ ከስተኻኽላ እሞ ጸሓፋይ ኣብ ነብሱ ፍርዲ ባዕሉ ክህብ ይሓይሽ ኢለ ከም ብሓድሽ ሰሪሕያ ናብ ሕትመት ኣቕረብክዋ ዝወሰደለይ ግዜ ግን ክንድቲ ንሕትመት ዘጥፋኽዎ ግዜ እዩ ነይሩ ነዛ ሕትመት ኣንቢበ ኣንታ ማንኤል ከተዋርደኒ በልክዎ ፍሽኽ በለኒ እሞ ደሓናይ ትጨነቕ ኣታው ናይዛ ሕታም ዝሑል ቢራ እነህልካ ኢሉ ጋበዘኒ እቶም ደፋራት ዶብ ስነ ጥበብ ዝጥሕሱ ዘለዉ ድማ በዚ ኣጋጣሚ ኢዶም ይእክቡልና በለኒ ኣብታ ሕታም ኣዝያ ተስሕቕ ብዋዛ ዝቐረበት ካልእቲ ዓምዲ ክልተ ህያብ ኣብ ሓደ ቕርዓት እትብል ድማ ከም ዝስዕብ ኣቕረባ ሓደ መታዓቢትና ንሙዚቃ ዝነበሮ ፍቕሪ በቲ ሓደ ድማ ንኩዕሶ ጸወታ ዘለዎ ተገዳስነት ኣብ ሓደ ግዜ ሙዚቀኛን ህቡብ ተጻዋታይ ኩዕሶን ክኸውን ይደሊ ነበረ ንኽልቲኡ ከሳኒ ድማ ዘይገበሮ ጻዕሪ ነበረን ብኩዕሶ ዳርጋ ሰሊጥዎ ክበሃል ይከኣል ብወገን ደራፋይ ናይ ምዃን ግና ኣይግድን እቲ እዋን ቅድሚ ናጽነት ደቂ ኽርያ ሰሎሞን ኣርኣያን መብራህቱ ርኣያን ዝገነንሉ እዋን እዩ ነይሩ ሓደ ቅዱስ ቅንአ ዝሓደሮ ካሴት ይሓትም እሞ መሻጣ ስለ ዝተጸገመ ዝነበሮ ናይ ሕትመት ዕዳ ንምሽፋን ተሸገረ ድሓር ግና ናብ ኣቦ ወንበር ቀበሌ ኸይዱ ካሴቱ ምስ መቑነን ሽኮር ክትሽየጥ ክትሓባበረሎም መኖ ኩነታቱ ተረድዩ ቀበሌ ኣሺጡሉ ግና መንእሰያት ኣኽርያ ነታ ካሴት ደምሲሶም ናይ ደቂ ርኣያዳ ቐድሑላ ኣብ ኣኽርያ ድማ ክምሕሉን ከለዉ ስምቲ ደራፋይ ኣልዒሎም ከም ናይ እገለ ካሴዶ የጥፍእካ ይብሉ ነበሩ ናብዚ ወዲ ገዛውተይ ክመልሰኩም ገለገለ ሰባት ክእለቶምን ዓቕሞምን ኣይመዝኑን እዮም ይብል ጸሓፋይ ኣማኒኤል ኣብዛ ክእርመሉ ዝሃበኒ 50 ገጽ ጥራዝ በዓል ና ከምኡውን ካ ትንፋሰን ይወጻ እሞ ኣቤት ከም ኩሉ ቓላት ትግርኛ ክብረን ክምለስ ቀባሕባሕ ክብላ ኽጥምታኻ ከደንግጻኻ ድምፂ እንተበልካ ድማ ኣብ ሽንቲ ቤት ኮንካ ሰብ ኣሎ ክትብለሉ እንተዘይኮይኑ ንኻልእ ንወላ ሓደ ኣገልግሎት ኣይተዓደለን ጸሓፍትን ኣንበብትን ምስ ስነ ጽሑፍ ጉጅም ከይንብል ኣንባቢና ከይሕጐስ እዚ ጽሑፍ ኣይኮነን እንተኢልካዮም ድማ ሙሉእ ዓሌቶም ኣኽቲቶም ከይዝልፉኻ ትፈርህ ኣነስ ከም ሕጊ ትራፊክ ሕግታት ስነ ጽሑፍ ክህልዎ ምሕፀን ብፍላይ ዞም ሸፋቱ ናይ ስነ ጽሑፍ ደረትኩም ዘይፍለጥ ገለ ነገር ክመሃዝ ኣለዎ ክብል ኣብቲ ዓምዲ ስፊሩ ካብቲ ዘይርስዖ ኣማኒኤል ንሞያ ስነ ጥበብ ዝነበሮ ክብሪ ዝገልጽ እዩ ዝነበረ እቲ ኻልእ ዝኽረይ ኣብ 12 ክፍሊ ናይ ማትሪክ መጽናዕቲ ኢና ዝነበርና ኣተሓዛ ገንዘብ ካብ ዘይኮነሉ እዩ ካብ ሽዑ ጀሚሩ ኣነ ንሲነማ ክመርጽ ኣማኒኤል ድማ እንዳመስተ ይብለኒ ናተይ እናቱን ዝኸፍል እንተዝኸውን ጽቡቕ ነይሩ ሰላም ንዝበሎ ኩሉ ክኸፍለሉ እዩ ዝደሊ ገና ንኣሽቱ ኢና ነርና ነዚ ዘስተውዓለ ቦና ኣስራት ኣነ ተሓዚ ገንዘብ ክኸውን መዘዘኒ ኣማኒኤል ንኺድ እንዳመስተ ኣነ እንተስ ወዲ ቐሺ ትእዛዝ ከኽብር እንተስ ኣቦና ኣስራት ዘሰከመኒ ሓላፍነት ከየዕብር ኣይከውንን ብምባል ናብ ሲነማ እንተዘይኮይኑ ናብ ካልእ ፈልከታ ይብል ንብሎ እቲ ኣዝዩ ዘገርም ኣብቲ ናይ ንእስነት ክሊ ዕድመ 17-18 ዝነበርናሉ ግዜ መብዛሕትኡ መንእሰይ ፍልልያቱ ብሓይልን ጐነፅን ክፈትሕ ዝፍትን ነይሩ ኣማኒኤል ኣስራት ግና ፍሉይ
ናይ ምእማን ክእለት ወይ negotiation skill ነይርዎ እንዳመስተብ ዝኣተናሉ እዋን ድማ ጽኒልካ ናይ ምስማዕ ክእለቱ ኣዝዩ ዘገርም እቲ ዝያዳ ዘገርም እንዳመስተብ ምምራጹ ዘይተረዳእ ኩሉ ኣነ ነይረ ለካስ ኣብ እንዳመስተ ዛንታታት ህይወት ናይ ሰባት ይዝእክብ ዝነበረ ኩሉ ዝሰምዖ ዛንታ ይኹን ዋዛ ኣብ ርእሱ ናይ ምምዝጋብ ክእለቱ ኣዝዩ ዘገርመኒ ይዝከረኒ ካብ ሜዳ ንገዛ ዝኣተወሉ ገለ ብርክት ዝበሉ ህፃውንቲ ተምሃሮ ቤት ትምህርቲ ሰውራ ኣኪቡ ንገዛ መጸሞ ኣብታ ጸባብ ገዛ 8 ቆልዑ ምስ ከተማ ኣስመራን ባጽዕን ከላልዮም ሒዝዎም መጻና ገንዘብ ድማ ኣብ ጅቡእ የብሉን በቲ ቤተሰብ ዝመጽወተሉ ጌርዩ ንዑደት ክወስዶም ከምዚ ዓይነት ለውሃት ነይርዎ ኣማኑኤል ኣብ መወዳእታ ክብሎ ዝደሊ ኣማኑኤል ኩሉ ግዜ ኣብ ዝኽረይ ስለ እትነበር ኣምላኽ ጽላሉ ኣንቢሩ ክሕልወካ ወትሩ ሰማያን ቃዕሪረ ልምን እነሆ ጽሑፍካ ከም ውልድካ ኮይኑ ወትሩ ኣብ ዝኸዶ ንስምካ የጸውዕ ኣሎ ከም ሓደ ንፉዕ ህፃን ተምሃራይ ኮይኑ ድማ ጽሑፍካ ሽልማት ይቕበል ኣሎ እሞ ካብዚ ንላዕሊ ኽብሪ የለን ስድራ ቤትካን ፈተውትኻን ወትሩ ሓበን ይስማዓና በዚ ኣጋጣሚ ኩሎም መሳርሕትኻ ንስነ ጽሑፍካ ሰኒዶም ናብ ዝግብኦ ቦታን ናብ ጽሑ ዘላልይዎ ዘለዉ በዚ ኣጋጣሚ ምስጋና ይብጽሕዮም እሞ ንስራሓትካ ጐቢዞም ዘዕንተሩ የዘንትውልካ ኣለዉ ብኣካል ምሳና እንተዘይሃለኻ ስራሕካ ግና ወትሩ ምሳና እዩ መቓብር ማዕጾ የብሉን ቤት ማእሰርቲ ግና ማዕጾ ኣለዎ እሞ እታ ተሸጒርካላ ዘለኻ ማዕጾ ኣምላኽ የርሕወልካ ምስ ኩሎም ብጾትካ ዶክተር ሞጎስ ያዕቆብ ካናዳ እዚ ሬድዮ ኤረና ድምፂ ራድዮ ኤረና እዩ